سلام كميكم حز أقربلكم ناي بعلي حقኛ ናይ ፍቅሪ ታሪክ እዩ ሽመይ ሰላማዊት በቀለ ይበሃል ተወልደ ዝዓበ ኩሉ አዲስ አበባ ከተማ እዩ ፍሉይ ሽሙ ሰፈረ ሰላም ይበሃል ንቤተሰበይ ናይ መወዳእታ ቆልዓ ስለ ዝኾንኩ ቤተሰበይ ኩሎም ንዓይ ዝተፈለየ ኣመለኻኽታ ኣለዎም ብትምህርተይ እውን ጎበዝ ስለ ዝኾንኩ ብቤተሰበይ ዓይኒ ፍልይቲ እየ ማሓዛ ይብለይን ወፂን ትምህርቲ ተመሊሰን ገዛ እየ ምንም ዓይነት ምንቅስቃስ አይፍቀደልኝ አቦይ ኮነ ሓወተይ ብግልጽ ምምያጥ ይምሃሩና ብኡልከ ጓል ብምዃኔ ኩሉ ነገር ዝቆጻጸሩኒ ብኹራን በሓይልን እዩ ሚስጥር ዘካፍሎ ሰው ይብለኝ በቃ ዛምድርን አይ ቤት ማእሰርቲ ያኔራ ኩሉ ነገር አጽሪኒ ውሽጠይ ዝብለን ነገር አሎ በአንጻሩ ኸዓ ናይ ቤተሰበይ አመለኻኽታ ተፈልዩ እሺ እናበልከ ዕበይ ተባሃልኪ መስል መልሰይ ኩሉ እሺ ነይሩ ኣብቲ ሰዓት ንሱያ ምስ ፍቅረኛይ ሳሙኤል ተዘረባ ተፋለጥኩ ሳሙኤል ናይ ሒሳብ መምህር እዩ ንዓይ ድማ ናይ ውልቀይ መምህር ኮይኑ ኣነ ሻልሻይ ክፍሊ ተምሃሪት ነይረ ሳሙኤል ተፈለየ እዩ ዘይልወጥ መዳመጺ ጠንካራን መንፈሳዊ ህይወቱ ኣኽርር ዘበለ ነበረ እዞም ባህሪያቱ ምስናተይ ተመሳሰልቲ ኾኑ ካብ ክፍሊ ናብ ክፍሊ እናተዘዋወርኩ ምስከርኩ ናይ ሳሙኤል እናተይን ቅርርብ እናጠበቃ ነፃ ናይ ትምህርተይ ውጽኢት እውን ጽቡቕ ኮነ በቃ ናይ ልበይ ዝነግሮ መሓዛ ረኺበ ሕጉስቲ ኾይነ ብዝኾነ ኣጋጣሚ ግን ብዘይፈልጦ ምኽንያት ሳምና ኣይምርዳ ኣቋሪጹ ንመን ክሓትት ኣቦይ ዘጽግም መልሰይ ይምልሰለይ ናይ ሓዋተይ መልሲ እውን የቋርጾ ኻሊእ ክንቆጽር ኢና እዮም ዝብሉ ቅርሺ ተሃሊካ ኣብ ዝደለኻዮ ቦታ ይብጻሕ እዩ ኢሎም እዮም ዝኣምኑ ጨኒቑኒ ናይ 10 ውጽኢተይ ጽቡቕ ዝኾነሉ ምኽንያት ብኡ እዩ ሕዚ 11 ክፍሊ እየ መን ይሕግዘኒ ዝለመድክዎን ዝፈልጦንኦ እየ ንሱ እውን ካብ ዓይነይ ረሓቐ ስለናቱ ጥራሕ እየ ዝሓስብ ናብ 12 ክፍሊ ተሰጋጊረ ኣነ ዝፈልጦ ነገር የለን ፍቅሪ ሒዝዋ እዩ እናበሉ ቤተሰበይ ኩሎም መዘራረቢ ገበርዎ ንግሆን ምሸትን ምጭቕጫቕ ኮይኑ ስርሖም ትምህርቲ ዝበሃል ነገር ኣጽሊእኒ ንዝቆማጥ ፈትያቶ እያ ይብሉኒ ኣነ ብፍቅሪ ዓበኹን መሊሱ ስለ ፍቅሪ ተዛሪዮ ይፈልጥን ማንም ክርድአኒ ይኸኣለን ካብ ገዛ ክወፅእ ይፍቀደለይ ሞባይለይ ትሕዝን ተባሂለ ኣብቲ ሰዓት ንሱ ህልኽ ሓዘኒ ሳሙኤል ምድናቕ እውን ኣብዚሐ ማትሪክ ፈተና በፂሑ ተፈቲነ ውጽኢት መጺለይ ብንእሽተን ሓሊፈ ካብኡ ባህር ዳር ዩኒቨርሲቲ በፂሕኒ ግን ኣይትኸድን ኣብዚ ናይ ግል ዩኒቨርሲቲ ክትመሃሪ ተባሂለ ኣነ እውን መጀመርታ ግዜ እሺ ዝብል ቃል ሓዲገ እምቢ በልክዎም ምስ ምዕባይ ሓወይ ብምዝራብ ናብ ዩኒቨርሲቲ ክኸር ተስማዕሚዑ ኣቦይ ደሰ ይበሉን ግን ጽዕንቶ ስለ ዝበዝሖ ሒዙኒ ኸደ ባህር ዳር ቤዳ ግቢ በጻሕና ካብኡ ኣቦይ ሰሙን ጸኒሑ ዝፈልጦም ሰባት እውን ኣፋሊጡኒ ናብ ኣዲስ ኣበባ ተመለሰ ተዓራት ትምግቢ ትምህርቲ ተዘይጣዕመኒ ዋላ ዝነበረኒ ነፃነት ክጸንሕ ገበረኒ ቀስ ብቃስ ከም ዝለምዱ ብምእማን ትምህርቲ ይቀጸልኩ መሓዛ ይፈልጥን ሰብ ከመይለ ክቐርብ ፈሪሐ ክኸድ በይነይ ከፍ ክብል በይነይ ኣብቲ ሰዓት ንሱየ ንራሂል ዝፈለጥኩዋ ሓፍተይ ታይ ደኣበይንኺ ንዓይ ሻሂ ቡና ንበል ኢላትኒ እሺ ኢለያ ምስ ራሂል ካብቲ ቁፅር ቤት ክንወፅእ ተለና ብሩሑቕ ሰላም ዝብል ናይ ወዲ ድምፂ ሰሚዐ ደንጊፀ ቆላሕ ምስ በልኩ ሳሙኤል እዩ እናጎየ መፂኡ ሰላም ተባሂልና ድሕሪ ምውጋዕና ሓዳሽ ስልኪ ቁፅሪ ኺሉኒ ሂበዮ ልክዕ ንዓመታት ተኣሰረ ተፈትሐ ሰብ ይመስል ሕጉስቲ ኾይነ እታ ሓዳሽ ራሂል ስለ ዘይትፈልጥ ሓጎሰይ ሓቢአያ ናብ ዶርመይ ከይደ ልክዕ ምስ ራሂል ምስ ተፈላለኹ ናቱ ስልኪ ክጽበ ጀሚረ ካብ ልበይ ከም ዘፍቅሮ እውን ኣረጋጊፀ እቲ ሰዓት ኣይኸይድን ኢሉኒ ምሽሺ ምስ በለ ደዊሉለይ ብዙሕ ድሕሪ ምውጋዕና ተቆጻጺርና ፓፓሪስ ሆቴል ፊት ንፊት መናሃርያ ካፌ ተራኺብና ሳሙኤል ልክዕ ምስ ረአየኒ በኸ ኣነ እውን ደድሕሪኡ በኸኹ ዝኾንክዎ ኩሉ ነጊረዮ ብጣዕሚ ሓዘነ ምሳይ እውን ብርቱዕ ጽልአ ኣሕዲርና ተፈላሊና ምስ በለኒ ብጣዕሚ ኸፊእኒ ታይኹም ኮይንኩም ታዮም ኢሎም ኻይለዮ ግደፍ እዮ ይጠቕመክን ዝጠቕመንኪ ብትምህርቲ ክጎበዝ ምዃንክ እዩ ኢሉኒ እቲ ግቢ ከም ዘፍርሕን በብመዓልቲ ኸንብብ ከም ዘለኒ ነገረኒ ብትምህርተይ እውን ሓገዝ ከም ዝገብረለይ ቃል ኣተወለይ ማስተርስ ከም ዝመሃር ዘሎን ቀጻሊ ከም ዝምረቕን ነገረኒ ሕዚ ምስ ሳሚ እናተቐራረብና መጻና በብመዓልቲ ይድውለለይ ከይረኸበኒ ውዒሎ ይሓድርን በቃ መንቀዲ ምሕተት ፈሪሐ ኣብ መወዳእታ ማንጎ መናፈሻ ተቆጻጺርና ማንጎ መናፈሻ ምስከድኩ ሳሚ ቀዲሙ ነብቲ ቦታ በፂሑ ነይሩ ልክዕ ምስ ረኣኽዎ ደንጊፀ ረሃጽ ብረሃጽ ኮይነ ኣእዳወይ ተንቀጥቂጠን
ሳምን ኸይፈልጠኒ ተጠንቂቐ ሰላም ኢለዮ ኮፍ በልኩ ድሕሪ ንእሽተን ጻንሒት ካብ ቦርሳይ ኣውፅኢ ቁራጽ ወረቐት ሂበዮ ኣብቲ ወረቐት ዝነበረ ጽሑፍ 3 ቃላት ጥራሕ እዩ ሳሙኤል ግና ብዙሕ ሰዓት ወሲዶም ቢብዎ ተጨኒቐ ንነዊሕ ሰዓት ስቕበለ ከርድአክ ዝደልየ ነገር ኣሎ ናተይ ናትክን ርክብ ቤተሰብ ከይደልይዎን ናተይ ድሌትን ዓላማን እናበለ እናዘርዘረ ከርድአኒ ጀመረ ሳሚ ካብ ሒሳብ ወጻኢ ዝፈልጦ ነገር ዘሎ ይመስለኒ ነይሩ ብምግረም ዘረብኡ ክሰምዕ ጀሚረ ናብ ፍቕሪ ተዓቲና በዓልቲ ሓዳሪ ክትኾን ይግባእ ነዚ እውን ናይ ወለድኺ ፍቓድ የድልዩ እዩ ብተጸራሪ ድማ ወለድኽና ኣይደልዩነን ቅድሚ ሕዚ ንዓይ ቀይሞምን እዮም እዚ ነገር እዚ ከመይ ክንፈትሖ መሊሱ ድማ ናትክ ቤተሰብ ብቕርሺ ዝደለይዎ ነገር ክገብሩ ይኽእሉ እዮም ናተይ ቤተሰብ ድማ ጥንካረን ፍቕርን እምበር ካሊእ ምንም የብሎምን ከመይ ጌርና ሙዝ ፀገም ክንፈትሖ ናተይ ናትክን ጥንካረ ናቶም ደስታ ተዘይሃልይዎ ዋጋ ይብሉን እናበለ ብነፃነት ሓሳቡ ክገልጽ ተሎ ብድንጋጸ ፍንጫይና ሲረ ሓሳብ ኣቋሪጹ ካባኽን ላዕሊ ፍቅረኪ እየ ንዓኽ ክብል ዘይኸፍሎ መስዋዕቲ ኣየህሉን በለኒ ኣነ እውን ብድንጋጸ በቃ ክኸድ ኢለ ናብ ዶርሜ ከይደ ደቂሰ ካብኡ ስልኪ ተደውሉለይ ኣልዒለዮ ቀልጢፍክ ናብ ደገ ኣፊት ውፂ ኢሉ እቲ ስልኪ ተዓፅዩ ክዳነይ ተኸዲነ ወፂ ፍቕሪ ኣነ እውን የፍቅረኪ ኢሉ ፖስታ ሂቡኒ ኸደ ዶርሜ ከኣቱ ተለኹ ማንም ኣይነበረን ብተሓጓስ ቅልጥፍ ኢለ እቲ ፖስታ ኸፊተዮ ናይ ነፍስን ናይ ስጋን ቸኮሌት ሂበኪ ይብል ኣብቲ ፖስታ ውሽጢ መጽሓፍ ቅዱስን ቸኮሌትን ኣሎ ደው ኢለሉ ከም ዝበለኒ ተጠንከርን መዓር ምዃንኪ እዩ ዝገልጽ ኢሉኒ ተሓጒሰ የቕኒለ ኢለዮ ህይወተይ ዳግማይ ተፈጠረት መሲልኒ ብትምህርተይ እውን ኣጎበስኩ መጺ ውጽኢተይ 3.57 ኮይኑ ዋው ጽቡቕ ውጽኢት ፍቕሪ እውን ኣስተማቐርክዎ መጺ ንዕረፍቲ ካብ ኣዲስ ኣበባ 3 ወርሒ ጸኒሐ ናብ ግቢ ተመሊሰ ኣተሓሳስባይ ቃላት ጠቓቕማይ ኮታስ ኩሉ ነገረይ ከም ሳሚ ኾይነ ከይረኣኽዎ ኣይሓድርን ከምዚ እናበለ ቤተሰበይ ከይፈለጥዎ ፍቕርና ቐጸለ ሳሚ ተመሪቑ ማስተረሱ ሓዘ ሳሚ ናብ ኣዲስ ኣበባ ኸደ ንሓወይ ረኺቡ ንስልጠና እስራኤል ከም ዝኸድን ቅድሚ ምኻዱ ቀልበት ከኣስረለይ ከም ዝደልን ነገሮ ሓወይ እውን ፈለማ ንዓኣ ኸዛርባ ካብኡ ድማ ትመልሲ ክነግረካየ በሎ ካብኡ ናባይ ደው ኢሉ እንታይ ክትብል ዘለኺ ምስ በለኒ ናይ እግዚኣብሔር ፍቓድ ተኾይኑ ባህገይ ንሱ እዩ ኢለዮ እዚ ሓሳብ ድሕር ዳኣ ዘይቀይርኪ ሓወለኒ ኸይትብሊ ኢሉ ሓረነለይ ስቒለና ተምሃርኩ ከለኹ ኣቦይ መፅዩ ሒሙ ንበልሞ 3 ወርሒ ፍቓድ ኣውፂ በለኒ ንምንታይ ምስ በልክዎ ዝብለኪ ተዘይጌርኪ ኣነ ቦ ኸይኮንኩም በለኒ እሺ ኢለ ትምህርቲ ኣቋሪፀ ናብ ኣዲስ ኣበባ ኸይደ ልክዕ ምስ ከርኩ ኣቦይ ናይ እኽሊ መኽዝን ኣለዎ ንሱ ተቖጻጸሪ ትምህርትኺ ምስ ወዳእኺ እውን እዚ ክትሰርሒ በለኒ እሺ በልክዎ እሞ መሊሱ ቐጸለ ናይ ድንግል ምዃነይ ምርመራ ግበሪ ተባሂለ ሕዚ እውን እሺ ኢለ ሳሚ ሽማግለ ለኣኸ እምቢ ተባሂሉ ተመለሰ ድሕሪ 1 ዓመት ንትምህርቲ ክምለስ ደልይ ክምለስ ምስ በልኩ ኣይኾነን እኳ ደኣስ ካብ ገዛውን ከይትወፂ ዓሪፍኪ ኸፈሊ ተባሂለ ዝኹሉ ክኾን ተሎ ንሳሚ ኩሉ ነገር ይነግሮ ነይረ ከኣልዮ 3 ወርሒ እዩ ቐሪኒ ክመጽእ እየ ይብለኒ ኣነ ዓርሰ ቅጥለት ክፍጽም ደልየ ይብሎ ካብዚ ኩሉ ገዛ ተኻሪ ከም ብረኪ ይብለኒ እሺ ኢለ ናይ ሳሚ መሓዛ ገዛ ተኻርያትለይ ኣብኡ ምንባር እውን ጀሚረ ሳሚ እውን እስራኤል ኮይኑ ንዓብዪ ሓወይ የርድኦ ንሱ እውን ነቦ የረድዩ ነቶም ሽማግለታት ተቐበሉ ብ2006 ዓመተ ምህረት ምስ ሳሙኤል ብሓደ ምንባር ጀሚርና ናይ ሳሙኤል ጥንካረ ትዕግስቲ ንኣይ እናሃነጹ ንኸዱ ናተይ ቤተሰብ ንሳሚ ዋላ እኳ ተዘይደለይዎ ኣነ ግን ምስኡ ብምዃነይ ሕጉስተ እያ ብኣንጻሩ ናይ ሳሚ ቤተሰብ ብደቡብ ኢትዮጵያ ዝነብሩ ክኾኑ እንተሎ ንሮኦም ዝነኣሰ ዋላ እኳ ተኾነ ዝፋተው ዝተሓሳሰቡ ሕጉሳትን እዮም ንመርዓ ኢልና እንዳ ሳሚ ቤተሰብ ኬርና ከመይ ቃሕ ከም ዝብሉ ታይም ይዓብስ ተሓጒሰ ዘይወዳእኹ ዘይፈልጦ ፀገም በፂሕኒ ናብ ዝኸበደ ሓዘን ኣቴ እቲ ጉዳይ ከምዚ እዩ ሳሚ ካብ ኣዲስ ኣበባ ናብ ባህርዳር ብስራሕ ምኽንያት ይኸድ ሓምለ 17 2007 ዓመተ ምህረት ናብ ባህርዳር ክኸዱ ተሎ መኪና ተገምጢሎም ሳሚ ብጣዕሚ ደኺሙ ናብ ጥቁር አንበሳ መፀ ንዓይ እውን ካብ ጥቁር አንበሳ ደው ኢሎም ክመጽእ ይገብሩኒ ኣነ እውን እናተጨነቅኩ ከለኹ ሓውና ጎየ መፀሞ ንዕናይ ንኸይድ ብለኒ ናብ ምንታይ ከኣቱ ጫኒቑኒ ኣእዌ ዓቢደ ጥቁር አንበሳ በፂሕና ልክዕ ምስና ውሽጢ ምስኣተኹ ርእሱ ብፋሻ ተጠቕሊሉ ሰብነቶ ይረአን ኣየናይ ናይ ሰብነቶ ኣካል ክሕዝ በቃ ክበክ ጀሚረ ንሱ እውን ክፃዋዕ ጀመረ ፍቕሪ ሓደራ
ولا تخفأكي تتأميكي ناقودانا توز أخوالا ودي حد راخي إلوني شو عرسي مقودس أرقابيني النرستاتون مزين أنا نخوض زجيراناني كيدي زبل دمز سامعة اتوم دوكاترون يعرف يلوم اشتان ولا تيزانحو سامعيل عارفو كاوتاي كم تفتر مرد عابيني كلهم يحطوني ناي سامعيل حاوون ناوغت أرنا أنا يلو حيزون نخيدو تقابيرو بسالستوون ناواد ديساوا مزين ناي سقعي هيوتايون كتعامو جميرة بهيوت انتلو من الوقت كلا نقرتا تفتيرو النابلة ገንዘብ ይቕመጥ ኣለይ ነይሩ ናብቲ ዝተኻረኽሉ ገዛ ኸይደ ጫኒቑኒ በቃ ኣብቲ ሰዓት ንሱ ዘለና ማራጭ ናብ ቤተሰበይ ምኻድ እዩ ኢለ ናብ ተወለድኩሉ ቦታ ኸይደ ሓወይ እውን ሕዚ ፈጣሪ ሰሚዑኒ በለ ደንጊፀ ግን እንታይ ክብል ስቕ ኢለ ሓደ ክፍሊ ተዋሂቡኒ ኣቑሑተይ የምፅእ ምንባር ጀሚረ ካብ ሕዚ ጀሚርክ ናብ ደገ ከይትወፂ ቤተሰብ ዝሓሰበሉ ክኸውን እዩ በለኒ እንታይ እዩ ኢለዮ ዝፈልጦ ዶክተር ኣሎ መፂኡ ነዚ ጥንሲ ከውርዶ እዩ በለ تقلدي خازل لخا حقي نمنتا يوردو بالكو ملسي دلن حزر حقلي حساب الليلني مبكاي كوينو سرحي نكو خبر قاساتسيو نحكمنا عنا يلوني ابت ساعات نسو بطعمي حيمون سلا زنبره ناي اكاونتي دفتر حبيبي خيده لك ابت حكمنا مس بصخو رحقات حتى نيريا بقى لما انت غودي فالحو እና በልኩ ባኸኹ ሓተነይ ታይኸኹን ክትበኺ ዘለ خمس በለትኒ በጃኹም ሕደጉኒ እዚ ቆልዓ ሓደራዩ ኢለዮም እናተረኣዩ ሰሓቁኒ ኣብቲ ሕክምና ደጋፍ ኢላዊ እቲ ዶክተር ብጣዕሚ ፈሪሑ በቃ ድሕራይ መዓልቲ ምስ በለ ከእምንዎ ምስ ጀመሩ ደጊመ ያዊ ኣብቲ ሰዓት ንሱ ሓወይ ክወቕዓኒ ጀሚሩ ድምፀይ ሰምዐት ሓንቲ ሰበይቲ እንታይ እያ ኮይና ኢላቶም ኣይ ምንም ኣይኮነትን ኢሎማ ኣነ ተሓቀነ ጊረያ ደዊላ ፖሊስ ከጽውዕያ ሕደግዋ ኢላቶም ከምቲ ዝበለቶውን ደዊላ ፖሊስ ጸውዓ ተተሓሒዝና ፖሊስ ጣብያ ኺርና ቃለይ ሂበ ምስ ወዳኹ እታ ሰበይቲ ኣጆኺላ 500 ቅርሺ ሂባ ኣነ ክምስክረልክየ ኢላትኒ እሺ ኢለ እግረይ ናብ ዝመርሐኒ ክኸድ ጀሚረ እናበኸኹ ዝርአየኒ ብርሃኑ ጽግዒሉ ጸገመይ ሓቲቱኒ ኣብቲ ሰዓት ንሱ እየ ንብርሃኑ ዝፈለጥክዎ ኣጆኺ ድሕሪ ሕዚ ኣነ ኣለኹ ኢሉኒ ኣነ እውን ንሕዚ ዝኾን ቅርሽን ወርቅን ከም ዘለኒ ነጊረዮ በቃ ንለማ ኣንተ ዓራት ሒዝኪ ሕደሪ ካብኡ ኩሉ ነገር ክነስተኻኽሎ ኢና በለኒ ብፅባሒቱ ኣለም ገና መንደር ተኻረየለይ ዋላ ሓንቲ ክዳን የብለይን ናይ ኣሕዋቱ ክዳንን ኮቦርታን ሒዙለይ መፀ ብጣዕሚ ሕጉስቲ ኮይነ ናመፀ ይጫውተኒ ብሓደ ወክ ንወፅእ በቃ እናተቐራረብና መፂና ከብደይ እናገጀፈ መፀ ኣእጋሬ እውን እናሓበጠ ምንቅስቃስ ኣብኒ معالتي مس بصحة يكاتيت 12 هوسبيتال آتي برهانو أجوخي أنا اللي خلك ولاني برهانو سقطيا نجارات عقل بيلو زرقن صبوق صباي زلوون يو اتحكمنا أن خبرنا مزا شعو جزانا بملكة نجرا كاو سرحتينانا وركن بنك أكاونتين كم تزجرا وركيت صباح مذكري خانك إيو إلو بقرشة كحكم تسمع معنا ورك أي وسيدو أقمت عليه مجبي كاو جزء نامزة نعين نابلع ندقيقة خيتفليني بس هيكونا بسلام تجلاجلة لك أمس ولدكو نولدي من الأخطو على قتل أخا مانم تيمزة ناو جزانا خيرنا عبت جيزين السوية فكرة كيلوني سامر السعني بعلو علتها كوينو أنا ومتعمي فكرة كايليو جن بحدا مخان الجمر جحرنا بيبي حد عامتيو بالقوة الشيلو إزم سيد أنا حوار كيلو هبني يغني الليلة تقبليه دحرت معالتي أنا برهانو أعرخت خوينا نبيت سابون بيبي حيزي خيد نجزاي متزن خم نابلة ناي بيبيك أدامي عامت مليو دحر حدث ومنون أنا برهانو قلبت عسيرنا حزب بري نيسامي حازنا رسعنيو بري بطعمي زفكرو حدا معالت حدا قلعه لي دلو أبس أجمعين زمت حلي سب عين بعين خرق خون